ኤርትራውያን፣ ብሑመራ ዝነበርኩም ኤርትራውያን እኮ የቐንየልና ኢልካዮም። እወ ኢለዮም። እወ ኢለዮም፣ የቐንየልና ኢለዮም እውን ብደንቢ ገይረ። እንታይ ደኻ ኣፍሊጥካ እስኻ? እንታይ ትፈልጥ? እንታይ ትፈልጥ? እንታይ ደኻ የፍልጠካ እስኻ? ኣበይ ዲኻ ነይርካ? ኣበይ ዲኻ ነይርካ? ብምንታይ እስኪ ንገረኒ፣ ባየናይ ሳይንስ እዩ ኣነ ኤርትራዊ ሲ ብመሰረቱ ጸላኢ እዩ ዝኾንሲ ብምንታይ መልክዕ እዩ ንገረኒ። ጸላእኻ ኣብ መቐለ ኣሎ ይብለካ ኣለኹ። ጸላእኻ ኣብ ሲያትል ኣሎ ይብለካ ኣለኹ። ጸላእኻ ዋሽንግተን ዲሲ ኣሎ ይብለካ ኣለኹ። ጸላእኻ እዚ ንዓኻ ዝሓርደካ ዘሎ ንዓ፣ ንዓ፣ ንዓ ምጻእ ጨፍር ይብለካ ኣሎ። ሓዘኒ። ኤርትራዊ ጸላእየ ኮይኑ ይፈልጥ ይብለካ ኣለኹ። ሎቕማጽ። ነቨር። ክነግረካ። ነቨር። ነቨር። ውሽጥኻ ፈትሽ። ውሽጥኻ ፈትሽ። ኢትዮጵያ ትበሃል ዓባይ ዓዲ፣ ናይ ዲፕሎማሲ መናሃርያ ዝኾነት ዓዲ፣ ካብ ምኒልክ ጀሚሩ እስካብ